قابل استوديو اير تي في زو سلامتنا تقبلوا كما تمسي زغبركم تعذبتنا ساعة تاخلون لو مع 4 حساس ترالو زينا مسنادو نفل مالونا كساف تصامم صانا خصنحو بخبر زعد من مساهم تصنعن ميكائيل حرقو فلما كن بقنط وتاتو فيلم لومي بستقبر مرمراتات على الصوت و4 زيكاتات بكورونا فيروس مكافو رقاقة كله 25 لما تفعل رابعي وعلى هجراو بيت مخري إيرتراويان أمريكاويان بالدالاس تغاني أبي زواتات مأكلن دوبو بنتشوكو ما سدرا سوات حاجة استغيرو أبي زيناتات وطاي تشاينا بدسي تايوان تختاخ مبصاحة بالعلز فتسمت نانسي بيلوسي دقنا وسينا متن عبيتو كتوبا زوبا إيسيا باسفيك عديمو كابستا قمتو كقودل كم زغيل تعمتو كتوبا بريطانيا نبدرجات زحت هالك يورد كسبي زرزر زينا فلما حبريساه كم يستعنا لومي أب ممرمري ماكلات زوبا ماكل بستقبرنا لابراتوري مرمراتات عصوت 4 زيكاتات بكورونا فيروس ملكافون ترقاقي جلوم أدراشوم دو ماكلت ماي نفحي حاحد دو ماي تمناي ماكل كتما تتصرات 4 سمرة آخريات ترافولو عدا بيتو عدا حموس سنبل جزاباندان عد سوقدون قلعالون يوم زي كمزيلن كله كورونا فيروس ترغيبهم مع بوسبيتال زوبا ماكل تعقيبهم كنكن كجبر لهم تصنحو 25 زيكاتات حاويهم تفاني مالو بزي مسرت طغلا لاوطري بكورونا فيروس زتلفو زيكاتات كسابلومي 10209 بتصعلو 9895 كابزيوم حاويهم زتفانو 203 بمو زتفريو 211 دما جنا اب هوسبيتال تعقيبهم كنكن زجبر لهم زلو يوم مصر طعنا 5 حسه 2022 ناب كالزينا بنسجرم رابعي عمتاو وعلى هجرو بيت مغري إيرتراويان أمريكاويان مهناص حفاز زسرتو حيال هجر بزبل تيما كاب حدك ساب سلستن حزة أبدال استغانيهم أبتي بمسكال بانديراتات إيرتران حبرات منقصات أمريكان سفلم وعلا أب هجراون ودوبان قديات كمون ترى هجراوي بيت مغري إيرتراويان أمريكاويان أب نتفتات زباوي دبلوماسن هجراو مغتن زتو كرزته تغايدوم فتصام قديات إمباسي إيرترا بحبرات منقصات أمريكا آتو برهانة قبريوت عبز سمعو مغفت غال هاجراوي بيت مغري إيرتراوان أمريكاوان كالسلاسلون صنح نتفتات بمتقاس عبز تأتيو زلو مدرخ بزلعالة نقحاتن ودابن كم زغطلو زلو وصنع من تقليسوم أبوهم برهك دف زوبا ماكلاتو يوسف سايق دما أبولو كنتات هاجر زوبا ومعبالتاتن متساي آمتاتون زملكت سيمينار آكايدون كابتساتفتي عبز قرب حتوتات مبريهيبون زي كازيا بومبر هاجراو محبر من سياتن تمهارو نيرتراتو صالح أحمد دين بوغنو كابسمرا بمانزا ملغتي كم حلالفن كله أتو الأزار أبراهام أتو عبد الرحمن محمد نور دكتور محرت أب قبريوتن تسجن ماريامن كا نقعزون أبركتون ناي حفش ودابتا زملكت مريبوم أب رابعي وعلى هاجراو بيت مغرير تاوان أمريكاوان كابستفلالي كوايبتات حورات منقصات أمريكا زمتو لعلي حاموشيمتي تساتفتي ترغيبوم نيروم أبي زوبا ماكل وزواتات سرجقة بريخن قال نفحن زنطفو من سياس رحتنياتات كالات منقصي 26 سدرا سوات تمهارو بيت سمرتي مباتان ماكلين درجان بادورو دما نربعة سدرا سوات جنزباو حاجز جيروم بربعة حسابنو زوبا بريخ هابس تخايدس نسرعات معدال أما حدارتينو زوبا أتو تصفو في السحاتين من باي سدرا سوات حلافنت نفس وكف زيغاس لزغونة اتبه من سياس رحتنياتات زتو وسلو توقسو بكل أكال حورتسك السعب تلابيوم أبز حالف ورحي سنة ون سياس رحتنياتات منقستي بمحدارات كبابين استلليو 26 صقوما سدراسوات كاب أمريكا زمتو زيقات دما نعسة سدراسوات جنزباو حاجز كم زقبرو شنفر منيستر عيون محبرا ودحنتن زوبا ماكل أفريتوم إذا كم زيلن كله أبنو زوبا عدو خالا بمتحبار ممحدارن أولاد حالتات مكلخالن أب عدا قعور ممحدار حوسي كتمان داقرقس ناي تنبر سدرا حموش سماتات منبر بيت تتسقينوم
ቤት ጽሕፈት ሃማዳ ኣብቲ ንኡ ዞባ ድማ ነታ ስድራ ዓይነታዊ ደገፍ ከም ዝገበረላ ካብቲ ቦታ ዝበፅሐና ሓበሬታ ኣፍሊጡ ኣብ ንኡ ዞባ እምኒ ሓይሊ ንሰለስተ ኣዋርሕ ብሞያ ዝሰልጠኑ 107 መንእስያት ብ28 ሓምለ ተመሪቖም እቲ ከም ኣካል መምዕባል ዓቕምታትን ዝምባለታትን መንእስያትን ዝተወደበ ስልጠና ምቕራጽ ተንቀሳቓሲ ስእሊ ስነ ጽባቐ ጸጉሪ ርእሲ ቴክኖሎጂ ኮምፒውተርን ካልእን የጠቓልል ጊዜያዊት ኣመሓዳሪት ንኡ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ ዘስማዓቶ ቃል ስልጠንቲ መንእስያት ቀሲሞሞን ዘሎ መባእታዊ ስልጠና ብምዕባል ኣብ ከባቢኦም ኣረኣያ ስራሕን ለውጥን ክኾኑ መምሕዳር ንኡ ዞባ ኣብ ጎኖም ከም ዝኸውን ኣረጋጊጻ ጸሓፊ ህግደፍ ኣብቲ ንኡ ዞባ ኣቶ ክፍለ ማርያም ግርማይ ብወገኑ ሃማመተ በብእዋኑ ክውድቦ ንጸንሐ ሞያዊ ስልጠናታት ብምጓዝ ሰልጠንቲ ንዝቐሰምዎ ሞያ ብስራሕ ከማዕብሉ ተላቢቡ ኣብ ዞባ ማእከል ብመሰረታዊ ቴክኖሎጂ ኮምፒውተር ጽገና ኮምፒውተርን ኣተሓዛ መዝገብን ዝሰልጠኑ 67 መምሃራን መባእታን ማእከላይን ደረጃ ሎም 5 ነሓሰ ተመሪቖም ኣብቲ ስነ ስርዓት ሓላፊ ኣገልግሎት ትምህርቲ ኣብ ደቡባዊ ምዕራብ ኣስመራ መምህር ተስፋይ ተኸስተ ኣብ ዘስምዑ ቃል ኣቕድማ ኣቢሉ ከምዚ ዓይነት ስልጠና ኣብ ናይ ካልኣይ ደረጃ ኣብያተ ትምህርቲ ተዋሂቡ ምንባሩ ብምጥቃስ ሰልጠንቲ ቀሲሞሞ ብዘለዉ ስልጠና ኣብ ኣብያተ ትምህርቶም ክረአ ዝጸንሐ ሕፅረት ኣብ ምቅላል ኣበርክቶ ከም ዝገብሩ ጽኑዕ እምነቱ ገሊጹ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምምዕባል ዓቕሚ ሰብ መምህር ማቴዎስ ስብሃት ለኣብ ድማ ንኣገዳስነት ናይቲ ስልጠና ብገስጋስ መስርሕ መምሃርን ምስትምሃርን ብምጥቃስ ካልኦት ኣብያተ ትምህርቲ ተመሳሳሊ ተበግሶታት ብምውሳድ ሕፅረታትን ከቃልላ ኣዘኻኺሩ ሰልጠንቲ ብወገኖም ዝቐሰሞ ሞያ ንጸንሖም ድሩት ኣፍልጦ ብምድራዕ ዝለዓለ ኣበርክቶ ከም ዝገብር ኣረዲኦም ዝኸበርኩም ተዓዘብቲ ዝስዕቡ ሃገራዊ ዜናታት እዩ ንምክታልኩም ክቅጽል ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽለ ክቡራት ተዓዘብቲ ስለምክታልኩም ኣዝየ መስግን ዜና ውጻኢ መንግስቲ ቻይና ኣካል ልኡላዊ ግዛቱ ኣብ ዝኾነት ደሴት ታይዋን ተኽታኽ ምብጻሕ ኣብ ልዕሊ ዝፈጸመት ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ እገዳ ወሲኑ እቲ ንኣባላት ስድራ ቤት ፔሎሲ እውን ዘጠቓልል እገዳ ኣብ ቻይና ንግዳዊ ንጥፈታት ኮነ ወፍሪ ከየካይዱ ዝኽልክል እዩ እዚ ከምዚ ኢሉ እንከሎ መንግስቲ ቻይና ከም መልሲ ግብሪ ናይቲ ኣሜሪካ ኣንጻር ፖሊሲ ሓንቲ ቻይና ተካይዶ ዘላ ንጥፈታት ምስቲ ሃገር ዝጸንሖ ክልታዊ ዝርርባት ላዕሎት ወተሃደራውያን ሰብ መዚ ከምኡውን ምግታ ክሊማዊ ለውጢ ምትሕላፍ ዕፀ ፋርስን ዘይሕጋዊ ፍልሰትን ዝርከቦ ውዕላት ከም ዘቋርጾ ኣፍሊጡ እዚ ስጉምቲ እዚ ዘይምቅዳው ቻይናን ኣሜሪካን ዝኸፍአ ኣንፈት ሒዙ ከም ዘሎ ዘነጽሩ ምዃኑ ተንተንቲ ይጠቕሱ ብኻልእ ወገን ቻይና ብጉዳይ ደሴት ታይዋን ምስ ኣሜሪካ ብምውጋን ኣንጻር ፖሊሲያ ዝቐንዐ መግለጺታት ንዘውፅኣ ብጉጅለ 7 ዝፍለጣ ሃገራት ኤውሮጳን ጃፓንን ኮኒና ኣላ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ምትፍናን ንጸጥታ ዞባ ኤስያ ከይተረፈ ብኣሉታ ከም ዝጸልዎ ተንተንቲ ፖለቲካ ይሕብሩ መጠን ዕቤት ቁጠባ ኣባል ሃገራት ዞባ ኤስያ ፓሲፊክ ካብቲ ኣቕዲሙ ዝተገመቶ ክጎድል ከም ዝኽእል ተኣሚቱ ቁጠባት ዞባ ኣብዚ ዓመት እዚ ብ3.2 ሚእታዊቱ ክዓቢ ኣቐዲሙ ተኣሚቱ ምንባሩ እንተኾነ ግን ብዝተፈላለየ ረቑሒታት እቲ ዕቤት ናብ 2.5 ሚእታዊት ክወርድ ተኽእሎ ከም ዘሎ ክኢላታት ሓቢሮም ለበዳ ኮሮና ቫይረስን ብደረጃ ዓለም ተኸሲቱ ዘሎ ቁጠባ ዞባበን ቀንዲ ጠንቂ ምንቁልቋል ዕቤት ቁጠባት ዞባ ከም ዝኾነ ክኾኑ ከም ዝኽእሉ እዩ ዝሕበር ዘሎ ኣብዚ እዋን እዚ ኣብ ዞባ ኤስያ ፓሲፊክ መጠን ቁጠባዊ ዝቕባበ ናብ ኣስታት 5.4 ሚእታዊት ዓሪጉ ከም ዘሎ ጸብጻባት የረዱ መጠን ዕቤት ቁጠባ ዓለም ኣብዚ ዓመት እዚ ካብቲ ኣቐዲሙ ዝተገመቶ ክጎድል ከም ዝኽእል ክሕበር ጸኒዑሎም ቁጠባ ብሪጣንያ ናብ ደረጃ ዝሕታለ ከይወርድ ባንክታ ሃገር ሎሚ 5 ነሓሰ ስጋቱ ገሊጾም እቲ ባንክ ነዚ ዝሓብር ኣብ መንጎ ሃገሩ የቕሪቷ እቲ ባንክ ነዚ ዝሓብር ኣብ ሃገሩ መጠን ቁጠባዊ ዝቕባበ ናብ ልዕሊ 13 ሚእታዊት ከም ዝዓረገ እዚ ድማ ኣብ ዝሓለፈ 42 ዓመታት እቲ ዝኸፍአ ምዃኑ ብምጥቃስ እዩ መንግስቲ ብሰንኪ እቲ ዝቕባበ ኣብ ልዕሊ ህዝቢ ዝስዕብ ዘሎ ቁጠባዊ ጸቕጢ ንምቅላል መጠን ወለድ ብ1.75 ሚእታዊት ክብል እኳ እንተወሰነ ዝጥቀስ ፍታሕ ከምጽእ ከም ዘይክእል ባንክ ብሪጣንያ ወሲኹ ሓቢሩ ኣሎ ብመሰረት ግምታት ባንክ ብሪጣንያ ቁጠባት ሃገር ድሕሪ 2008 ንፈለማ እዋን ኣብ ዓሚቕ ዝሕታለ ክወድቕ
ዝለዓለ ተኽእሎ ኣሎ ኩናት ዩክሬን ኣሳቢብ ካብ ልዕሊ ሩስያ ዝተገብረ እገዳን ኣብ ኤውሮጳን ኣሜሪካን ኣስዒቦ ዘሎ ሕፅረት ቀረብ ነዳዲ ጋዝን ካልእ መሰረታዊ ጠለባት ህይወትን ቀንዲ ጠንቂ ናይቲ ኣብ ብሪጣንያ ተኸሲቱ ዘሎ ቁጠባዊ ቅልውላው ምዃኑ ይሕበር ኣባላት ውድብ ኣፍሪትን ላእኽትን ነዳዲ ማለት ኦፔክን መሻርክተንን ፍርያት ነዳዲ ክም ንምባል ተሰማሚዐን እተን ሃገራት ካብ ዝመጽእ ወርሒ መስከረም ንመጠን ፍርያት መዓልታዊ ብ100,000 በርሚል ከዛይዶ ከም ተረዳዳ ትማል 4 ነሓሰ ኣብ ዘካየዶ ኣኼባ ኣፍሪጠን እቲ ክትግበር ተመዲቡ ዘሎ ሱማዊ መጠን ወሰኽ ነቲ ብደረጃ ዓለም ተኸሲቱ ዘሎ ናሃሩ ዋጋ ነዳዲ ብኸፊል ከርግግ ከም ዝኽእልን እተን ሃገራት ሓቢረን ዘለዋ ዋጋ ነዳዲ ኣብዚ እዋን እዚ ኣብ ዕዳጋታት ዓለም ናብ እስታት $100 ንበርሚል ዓሪጉ ከም ዘሎ ጸብጻባት ይረዱ ኣባላት ኦፔክን መሻርክተንን ኣብ 2020 ብሰንኪ ክስተት ኮሮና ቫይረስ ድሕሪ ሰዓበት ሕቱ ጠለብ ነዳዲ ንፍርያትን ከም ዘግደሎ ዝጠቕሱ ጸብጻባት ካብ መፋርቕ 2021 ግን ወርሓዊ ብልዕሊ 400,000 በርሚል ክብ ከም ዘበሎ የረዱ ይኹን በርቲ ካብ ዝሓለፈ ዓመት ዝተገብረ መጠን ወሰኽ ዕዳጋታት ክረጋግእ ከም ዘይካለ እቶም ጸብጻባት ብተወሳኺ ይጠቕሱ ባይቶ ፈረንሳ ብሰንኪ ናሃሩ ዋጋታት መሰረታዊ ጠለባት ህይወት ተኸሲቱን ዘሎ ቅልውላው ንምቅላል 20 ቢልዮን ዩሮ ክስላዕ ወሲኑ ዝዓበየ ክፋልቲ ባጀት ብሰንኪ እቲ ክስተት ንዝተሃስዩ ስድራ ቤታትን ንኣሽቱ ትካላትን ንምሕጋዝ ከም ዝውዕል እቲ ባይቶ ኣፍሊጡ ኣሎ እቲ ውሳነ ትካላት ወሃብቲ ኣገልግሎት ንዝተወሰነ እዋን ቀረጽ ክጎድለለን ወይ እውን ካብ ቀረጽ ነፃ ዝኾነ ዘፍቅድ እውን ከም ዝኾነ ተገሊጹ ኣብዚ ዓመት እዚ መጠን ቁጠባዊ ዝቕባበ ናይተን ባጤራ ዩሮ ዝጥቀማ ሃገራት ኤውሮጳ ኣሳት 900 በፂሑ ከም ዘሎ ዝጠቕሱ ጸብጻባት ፈረንሳ በቲ ቁጠባዊ ተሪኦ ብኸቢድ ካብ ዝተሃስያ ምዃና ይረዱ ኣብ ታይላንድ ናብ ሎሚ 5 ሓሳብ ዘወግሕ ለይቲ ኣብ ትካል ለይታዊ ትውሊድ ብዝተኸስተ ሓደጋ ባርዕ ከቢድ ሰብኣዊ ንዋታውን ክሳራታት ወሪዱ በታ ባውራጃ ቺምቦሪ ዘጋጠመ ዛጌጥ ጠንቁ ዘይተነጸረ ሓደጋ ብውሕዱ 13 ሰባት ከም ዝሞቱን ሁስያት ዝርከብዎም 35 ከም ዝቆሰሉን ሰመዚ ታይላንድ ሓቢሮም ብሰንኪ እቲ ባርዕ ኣብ ልዕሊ ንብረት ከቢድ ዕንወት ከም ዝወረደ እውን እቶም ሰመዚ ወሲኾም ገሊጾም ጠንቂ እቲ ሓደጋ ንምፍላጥ ጽዑቕ መርመራ ይካየድ ከም ዘሎ እውን ተሓቢሩሎም ናይ መወዳእታ ዜና ኣባል ሃገራት ውድብ ደቡባዊ ምብራቕ እስያ ማለት ኣስያን ዞባዊ ጸጥታ ንምውሓስ ምትሕብባርን ክሕኢላ ተሰማሚዐን ሚኒስትራት ጉዳያት ወጻኢ እተን ሃገራት ብ4-5 ነሓሰ ኣብ ካምቦድያ ብዘካየዶ ርክብ ጸጥታዊ ኩነታት ዞባዎም ኣብቲ ኣፋፊ ደረጃ ከም ዝርከብ ብምጥቃስ ንምህድኡ ኣባል ሃገራት ብዕቱ ከም ዝሰርሓ ገሊጾም ብጉዳይ ደሴት ታይዋን ኣብ መንጎ ኣሜሪካን ቻይናን ተፈጢሩ ዘሎ ዘይምግዳው ንጸጥታ ናይቲ ዞባ ባሉታ ካብ ዝጸሩ ዘለው ቀንዲ ምዃኑ ዝጠቕሱ እቶም ሚኒስትራት ዝኸፍአ ኣንፈት ቅድሚ መሓዙ ሰላማዊ ማዕልቦ ክረክብ ከም ዝግብኦ ኣረዲኦም ኣባላት ውድብ ኣስያን ነቲ ወጥሪ ንምህዳእ ንጡፍ ተርእን ከም ዝጻወታ ድማ እቶም ሚኒስትራት ወሲኾም ገሊጾም ኣብ መንጎ ኣሜሪካን ቻይናን ተፈጢሩ ዘሎ ምትፍናን ቀንዲ ዛዕባ ናይቲ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ሚኒስተር ጉዳያት ወጻኢ ቻይና ዋንጊዩን ዝተሳትፎ ኣኼባ ሃገራት ኣስያን መንባሩ ይሕበር ዝኸበርኩም ተዓዘብቲ ንሎሚ ሸሰዳሎ ዜና ንምዛማር ሳ ዜና ክደግመልኩም ሎሚ ብዝተገብረ ምርመራታት 14 ዜጋታት ብኮሮና ቫይረስ ምካፎም ክረጋገጹ ከሎ 25 ድማ ተፋለሙ ራብዓይ ዋዕላ ሃገራዊ ቤት ምኽሪ ኤርትራውያን ኣሜሪካውያን ኣብ ዳላስ ተኣንዩ ኣብ ዞባታት ማእከልን ደቡብን ንጽጉማት ስድራ ጽዋት ሓገዝ ተገይሩ ኣብ ዜናታት ወጻኢ ቻይና ኣብ ደሴት ታይዋን ተኽታኹ ምብጻሕ ኣብ ልዕሊ ዝፈጸመት ናንሲ ፔሎሲ እገዳ ወሲና መጠን ዕቤት ቁጠባ ዞባ ኤስያ ፓሲፊክ ኣቅዲሙ ካብ ዝተገመቶ ክጎድል ከም ዝኽእል ተኣሚቱ ቁጠባ ብሪጣንያ ናብ ደረጃ ዘይተሃለከ ወርድ ተሰቢሩ
ዝغبركم تعزتن لهم شستدالو زيناهم سنورو ابزي فتصم سلمكتالكم ازي مسكن تخطاتاليت فيلم فرد مريت مبساسا 7 كفاله سعبات غربيا بوغنيغن سلام